ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 3 ታሕሳስ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ እየ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። 3 ታሕሳስ ኣህጉራዊ መዓልቲ ምስ ስንክልና ዝነብሩ ብደረጃ ሃገር መበል 30 ግዜኣ ተዘኪራ። ዝኽሪ ኣረሜናዊ ግፍዕታት ስርዓታት ኢትዮጵያ ኣብ ልዕሊ ዓድታት ዞባ ዓንሰባ ኣብ ከተማ ከረን ተኻይዱ። ኣብ ሳዋ በብደረጅኡ ዝተወደበ ስልጠናታት ማሕበራዊ ስነ ፍልጠት ተዋሂቡ። መራሕቲ ኣሜሪካን ብራዚልን ዝምድና ሃገራቶም እናተመሓየሸ ይመጽእ ከም ዘሎ ገሊጾም። ኣሜሪካ ኣብ ባሕሪ ካሪብያን ኣንጻር ዘይሕጋዊ ምስግጋር ዕጸ ፋርስ ተካይዶ ዘላ ወታደራዊ ስርሒት ከም እተስፍሖ ገሊጻ። ማሌዥያ መስርሕ ምድላይ ስብርባር ናይታ ቅድሚ 10 ዓመታት ዝተሰወረት ነፋሪት ዳግማይ ከም ዝጅምር ኣፍሊጣ። ናብ ዝርዝራቱ ክንሰግር፣ 3 ታሕሳስ ኣህጉራዊ መዓልቲ ምስ ስንክልና ዝነብሩ ወገናት ንኹለንትናዊ ተሳትፎ ስንኩላን ኣብ ልምዓት ብዝብል ቴማ ብደረጃ ሃገር መበል 30 ግዜኣ ኣብ ኣስመራ ተዘኪራ። ኣብቲ ኣጋጣሚ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ፣ ሕብረተሰብ ኤርትራ ዝኽሪ መዓልቲ ምስ ስንክልና ዝነብሩ ዜጋታት ቅድሚ ኣህጉራዊ መልክዕ ምሓዙ ምዕሩይ መሰላቶምን ሰብኣዊ ክብረቶምን ዝሕሉ ናይ ነዊሕ ዓመታት ያታዊ ሕግታት ከም ዝጸንሖ ብምጥቃስ፣ እታ ዕለት ህሉው ብድሆታት ስንክልና ብምግንዛብ ሳዕቤናቱ ንምግታእ ብውህደት ንምስራሕ ከም እተዘኻኽር ሓቢሩ። ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ኣቶ ዓብዱላሂ መሓመድ ብግድኡ፣ ብዓለም ደረጃ ስንኩላን መሃዝቲ፣ ኣፍረይትን ቀለስቲ ለውጥን ክኾኑ፣ ስንኩላን ቆልዑ ድማ ብፍላይ ማዕረ ዕድላት ትምህርትን ክንክን ጥዕናን ንክረኽቡ ዝካየድ ቃልሲ ቀጻሊ ከም ዝኾነ ኣረጋጊጹ። ኣቶ ዓብዱላሂ ወሲኹ፣ ኣብ ኤርትራ ስንኩላን ማዕረ ዕድላት ክረኽቡ ዝካየድ ዘሎ ኮም ዝሰረቱ መደባት ተሃድሶ ንምሕያል ንዝውሰድ ዘሎ ስጉምትታት ሞጊሱ። ኣብቲ ናይ ዝኽሪ መደብ ብስንኩላን ዝፈረየ ናይ ቅብኣ ስርሓት ላኻን ማእለማን ትሕዝቶ ንምርኢት ቀሪቡ። ቅድሚ 55 ዓመታት ኣብ 67 ዓድታት ዞባ ዓንሰባ ልዕሊ 3100 ንጹሃን ኤርትራውያን ብገዛእቲ ስርዓታት ኢትዮጵያ ብግፍዒ ከም እተቐትሉ መጽናዕታዊ ሰነዳት የነጽሩ። ዝኽሪ ናይቲ ኣረሜናዊ ፍጻሜታት ትማሊ ኣብ ከተማ ከረን ተኻይዱ ኣሎ። ወኪል ሬና ተስፋንኪኤል ገብረ ዘዳለዎ ዜናዊ ጸብጻብ ይስዕብ። ዝኽሪ ኣረሜናዊ ግፍዕታት መግዛእታዊ ስርዓት ኢትዮጵያ ኣብ ልዕሊ ዓድታት ዞባ ዓንሰባ ብሓፈሻ፣ ቅድሚ 55 ዓመታት ናይ ዝተፈጸመ ድማ ብፍላይ፣ ብ2 ታሕሳስ ኣብ ከተማ ከረን ተኻይዱ። ኣብቲ ኣይረሳዕናዮን ኣረሜንነት መግዛእቲ ኢትዮጵያ ኣብ ዝብል ቴማ ዝተኻየደ ናይ ዝኽሪ መደብ፣ ኣምባሳደር ዓብደላ ሙሳ ኣብ መኻነ መቓብር ግዳያት ዑና ኣኽሊል ዕምባባ ከንብር ከሎ፣ ኣስማትን ቁጽሪ ግዳያትን ናይተን 67 ግፍዒ ዝተኻየደለን ዓድታት ዝተጻሕፎ ታቤላታትን ባንድ ምረሻ ሃማተአን ዝተመርሐ ናይ እግሪ ጉዕዞ ክሳብ ስታድዩም ከረን ተኻይዱ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ፣ ቅድሚ 55 ዓመታት ባርባራዊ ግፍዒ ኣብ ዝተፈጸመለን፣ ብፍላይ ድማ ኣብ 67 ኣብ ዞባ ድማ ዓድታት ክሳብ ሕጂ ዝቕጽል ዘሎ መጽናዕቲ ከም ዘረጋግጾ፣ 3107 ንጹሃን ኤርትራውያን ከም ተቐትሉ ሓቢሩ። ኣምባሳደር ዓብደላ ሙሳ ብግዲኡ፣ ንህዝቢ ኤርትራ ብምንብርካኽ ሓርነታዊ ቃልሱ ንምድኻም መግዛእታዊ ስርዓት ኢትዮጵያ ኣረሜናዊ ግፍዕታት ከም ዝፈጸሙ ብምጥቃስ፣ ህዝቢ ኤርትራ ግን ቂም ሒዙ ሕነ ክፈዲ ከይበለ፣ ኣብ ዛዛሚ ኲናት ንዝማረኾም ልዕሊ 130,000 ወተሃደራት ብሰብኣዊ ርህራሄ ሒዙ ብሰላም ከም ዘፋነዎም ገሊጹ። እቲ ዝተፈጸመ ግፍዒ ኣብ ታሪኽ ሓወልቲ ኮይኑ ንኽነብር፣ ኩሉ ዜጋ እጃሙ ከበርክት ዘዘኻኸረ ኣምባሳደር ዓብደላ፣ ኣብተን ህልቂት ዝተፈጸመለን ዓድታት ዝርከብ ኣሰራትን መቓብራትን ብክንክን ክተሓዝ ተላብዩ። ኣብቲ ኣጋጣሚ ብውጻእ መዓት ምስክርነት ክወሃብ ከሎ፣ ስነ ጥበባዊ መሰናድኦታት ቀሪቡ። ዕላማ እዚ ዝኽሪ እምበኣር፣ ንቕርሕንትን ጽልእን ምስታይ ዘይኮነ፣ ካብዚ ሕሱም ታሪኽ እዚ ኣድላይ ትምህርቲ ብምውሳድ፣ ኣብ መጻኢ ንኸይድገም ውሕስነት ዝኸውን ታሪኻዊ ንቕሓት ምኹስኳስ እዩ። ተስፋ ሚካኤል ገብሬስ፣ ኣገልግሎት ዜና ዞባ ዓንሰባ፣ ካብ ከተማ ከረን። ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ ማእከላይን ካልኣይን ደረጃ ስልጠና ማሕበራዊ ስነ ፍልጠት ዝቐሰሙ 1875 ኣባላት ሃማመተኤ ብ1 ታሕሳስ ተመሪቖም። እቲ ካብ 24 ሕዳር ክሳብ 1 ታሕሳስ ዝተዋህበ ስልጠና ኣብ ሃገራዊ ቻርተር፣ ጥበባት መሪሕነትን ምሕደራን፣ ሌላ ምስ ዓይነታትን ዕላማታትን መንግስቲ፣ ሰረት ኤርትራዊ ሃገራዊ ባህልን ክብርታትን፣ ጥዕናን ኣፍራይነትን መንእሰያት፣ ኣቃውማን ሓድነትን ህዝቢ ኤርትራ፣ ልምዓትን ህንጸትን ሃገር፣ ረብሓን ኣገዳስነትን ውዳቤ፣ ዓውለማን ጽልውኡን፣ ኣገዳስነትን ጽልዋን መራኸቢ ብዙሃን፣ ከምኡውን ኣብ ታሪኽ ብረታዊ ቃልስን መኸተ ምኽባር ሉዓላውነትን ዘተኮረ እዩ ነይሩ። ኣብ ማእከላይ ቤት ጽሕፈት ማሕበር ሓላፊት ምክትታል ዞባታት ወይዘሪት ሄለን ኣሚነ ኣብ ዝሃበቶ መግለጺ፣ መንእሰያት ብኹለንትናኦም ብቑዓት ንክኾኑ ኣብ ምሕያልን ምስፋሕን ውዳቤታትን ስልጠናታትን ብዕቱብ ይስራሕ ከም ዘሎ ብምሕባር፣ እቲ ኣብ ሳዋ ዝተወደበ ስልጠና ናቱ ኣካል ከም ዝኾነ ኣረዲኣ። ወኪል ተመረቕቲ ብወገኑ ንዝቐሰምዎ ፍልጠት ብትግሃት ክሰርሕሉ ምዃኖም ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ መዛዘሚ ቃል፣ ሰልጠንቲ ኣብ ምምእዛን መዛንኦምን ኣገልግሎት ሕብረተሰብን መሪሕ ተራ ክጻወቱ ተላብዩ። ምምሕዳር ዞባ ማእከል ምስ ብሕታዊ ትካል ኮምፒውተር ቴክ ብምውሃድ ዝወደቦ ኣብ ቴክኖሎጂ ስርዓተ ሓበሬታ ዘሎ ናይ ውሕስነት ስግኣታትን ኣገባብ ምክልኻሉን ዘተኮረ ሰሚናር ብ3 ታሕሳስ ንሓለፍቲ ክፍልታት፣ ጨናፍር፣ ኣሃዱታትን ክኢላታት ስርዓተ ሓበሬታን ወዲቡ። ዋና ዳይሬክተር ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ኣብ ዘስምዖ ቃል፣ እቲ ሰሚናር ሓለፍቲ ኣብ ምምራሕ ትካል ክገብርዎ ዘለዎም ጥንቃቐን ኣተሓሕዛን፣ ክኢላታት ስርዓተ ሓበሬታ ድማ ከጋጥሙ ዝኽእሉ ሓደጋታትን ኣገባብ ምክልኻሎም ብምስትምሃር፣ ኣብ ዕለታዊ ንጥፈታቶም ውሑስን ጽፉፍን ኣገልግሎት ንምርግጋጽ ከም ዝኾነ ሓቢሩ። እቲ ብኣካያዲ ስራሕ ትካል ኮምፒውተር ቴክ ኣቶ ሮቤል ወልደሚካኤል ዝተዋህበ ሰሚናር፣ ኣብ ምዕባይ ኣፍልጦ ገስጋስ ቴክኖሎጂን ናይ መጻኢ ኣንፈቱን፣ ኣገዳስነት ድሕነት ሓበሬታ፣ ምልላይ ልሙዳት ሓደጋታትን ተቓላዕነትን፣ ምትግባር ዓለም ለኻዊ ተቐባልነት ዘለዎ ስርዓተ ሓበሬታ፣ ከምኡውን ኣብ ውሽጢ ትካል ክዝውተር ዘለዎ መስርሕ ውሕስነት ዝብል ኣርእስታት ዘጠቓለለ ነይሩ። ንኣገዳስነት ናይቲ ሰሚናር ዝጠቐሱ ተሳተፍቲ፣ ቴክኖሎጂ ሓበሬታ ኣብ ቀጻሊ ምዕባለ ስለ ዝርከብ፣ ተመሳሳሊ ሰሚናራት ብቐጻሊ ክውደብ ተላብዮም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ እቲ እዋናዊ ሰሚናር ንዝወደቡ ኣካላት ብምምስጋን፣ ተሳተፍቲ ኣብ ባይታ ክሰርሕሉን ከማዕብልዎን ኣተሓሳሲቡ። ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ ብቕዓት ትምህርቲ ንምርግጋጽ ዝዓለመ ዘተ ምስ መምህራን ኣፋምቦ ዕድን ኣካይዱ። ሓላፍቲ ጨንፈር መምህር ፍስሃየ ኪዳነ፣ ብቕዓት ትምህርቲ ብምርግጋጽ ውጽኢት ተምሃሮ ናብ ልዕሊ 75 ሚእታዊት ንምዕባይ ኣብ ዝካየድ ጻዕሪ መምህራን ወሳኒ እጃም ስለ ዘለዎም፣ ኣብ ዘሰላስልዎ ንጥፈታት ዕቱባት ክኾኑ፣ ብውጥን ክምርሑን ነብሶም ናይ ምምዕባል ባህሊ ክህልዎምን ተላብዩ። ኣብ መወዳእታ ድማ፣ ተራን ኣበርክቶን መሻርኽቲ ኣካላትን ኮሚተ ቤት ትምህርትን ክዓዝዝ ኣዘኻኺሩ። ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብዱልቃድር ብግድኡ፣ ትሑት ተሳታፍነት ደቂ ኣንስትዮ ንምምሕያሽ ኣብ ዝካየድ ጎስጓስ ተራ መምህራን ክዓቢ ብምጽዋዕ፣ ሃማመተኤ ካብኡ ዝሕተት እጃም ከም ዝገብር ኣረጋጊጹ። ኣብ ንኡስ ዞባ ማይ ምነ ዝርከብ ኣብነታዊ ኣልማዓይ ብዝኽተሎ ምሕደራ መሬትን ካልእ ጸጋታትን ንብዙሓት ኣርኣያ ኮይኑ ከም ዘሎ ተገሊጹ። ወኪል ኤሪና ገብረሂወት ተወልደ ዘዳለዎ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ማይ ምነ ኣብነታዊ ኣልማዓይ ኣቶ ጸጋይ ግርማጽዮን ብዘካየዶ ንጥፈታትን ኣምጺእዎ ዘሎ ለውጥን ንብዙሓት ኣርኣያ ኮይኑ ከም ዘሎ ተገሊጹ። እዚ ኣብ ምምሕዳር ከባቢ ዓዲ ጭጎና ኣብ 1.5 ሄክታር ፍረታትን ኣሕምልትን ዘልምዕ ዘሎ ኣብነታዊ ኣልማዒ፣ ብናይ ምፍራይ ብቕዓቱን ምሕደራ መሬቱን ክተባባዕ ዝግብኦ ምዃኑ ሓረስቶትን ሰብ ሞያ ሕርሻን ኣብ ዝገበርዎ ዑደት ገሊጾም። ኣብቲ ዑደት፣ ሓላፊ ሕርሻ ኣብቲ ንኡስ ዞባ ኣቶ ያሬድ ሃብተገርግሽ ኣብ ዘስምዖ ቃል፣ ኣቶ ጸጋይ ኣብ ውሽጢ 3 ዓመት ዝተፈላለየ ፍረታትን ኣሕምልትን ብምልማዕ ውጽኢታዊ ንጥፈታት ከካይድ ዝበቕዐ ሓረስታይ ምዃኑ ብምጥቃስ፣ ፍሉይነቱ ግቡእ ምሕደራ መሬትን ማይን ተጠቂሙ ኣብ ዓመት ክልተ ግዜ ከፍሪ ምኽኣሉ ከም ዝኾነ ኣረዲኡ። ሓረስቶት ብወገኖም፣ ኣቶ ጸጋይ ዘካየዶ ጻዕሪ ናብ ፍረ በጺሑ ምርኣዮም፣ ተመሳሳሊ ንጥፈታት ከካይዱ ድርኺት ፈጢሩሎም ከም ዘሎ ብምግላጽ፣ ደገፍ ዝምልከቶም ኣካላት ከይፍለዮም ተማሕጺኖም። እቲ ከባቢ ዝሃብካዮ ዝቕበልን ክትሰርሕ ዘተባብዕን ምዃኑ ዝጠቐሰ ኣቶ ጸጋይ፣ ዛጊት 1600 ተኽሊ ባናና፣ 200 ተኽሊ ፓፓዮ፣ 130 ተኽሊ ዘይቱን፣ 50 ተኽሊ ማንጉስን 40 ተኽሊ ለሚንን ኣልሚዑ ከም ዘሎ ብምጥቃስ፣ ኣብቲ ከባቢ ዘሎ ጸገም መጓዓዝያ ፍታሕ ክናደየሉ ሓቲቱ። ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ንኣብነታዊ ኣልማዒ ኣቶ ጸጋይ ግርማጼን ስለቲ ጻዕሩ ድሕሪ ምምጓስ፣ ብወገን ምምሕዳር ዘድሊ ሓገዝ ከም ዝግበረሉ ብምርግጋጽ፣ ካልኦት ሓረስቶት ኣሰሩ ክስዕቡ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ብራዚል ሉላ ዳ ሲልቫን ዝምድና ሃገራቶም እናተመሓየሸ ይመጽእ ከም ዘሎ ገሊጾም። ክልቲኦም መራሕቲ ነዚ ዝገለጹ ትማሊ 2 ታሕሳስ ኣብ ዘካየድዎ ን40 ደቓይቕ ዝቐጸለን ውጽኢታዊ ተባሂሉ ዝተገልጸን ናይ ቴሌፎን ዝርርብ እዩ። ምንካይ ንግዳዊ ዕንቅፋታት፣ እገዳን ምምካት ዝተወደበ ገበንን ካብቶም ዝተዘተየሎም ቀንዲ ዛዕባታት ከም ዝነበሩ ተሓቢሩ። ብዘይካዚ ክልቲኦም መራሕቲ ኣብ ቀረባ እዋን ብኣካል ክራኸቡ ተሰማሚዖም ኣለዉ። ፕሬዚደንት ሉላ ዳ ሲልቫ ድሕሪ እቲ ርክብ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ዝተወደበ ኣህጉራዊ ገበናት ንምምካት ምስ ኣሜሪካ ዝግበር ምትሕብባር ምድንፋዕ ኣድላዪ ከም ዝኾነ ሓቢሩ። ፕሬዚደንት ሉላ ብዘይካዚ ነቲ ኣሜሪካ ኣብ ዝሓለፈ ወርሒ ኣብ ልዕሊ ቡንን ስጋን ዝርከቡ እታው ፍርያት መግቢ ሃገሩ ወሲናቶ ዝጸንሐት ናይ 40 ሚእታዊት ተወሳኺ ቀረጽ ንምእላይ ንዝወሰደቶ ውሳኔ ሞጊሱ። ፕሬዚደንት ዶናልድ ትራምፕ ብወገኑ ምስ ብራዚል ንምስራሕ ሙሉእ ድሌት ከም ዘለዎን ኣህጉራዊ ገበናት ንምምካት ንዝካየድ ሓበራዊ ተበግሶታት ሙሉእ ደገፍ ከም ዝህብን ኣስሚሩሉ። ፕሬዚደንት ሉላ ዳ ሲልቫ ኣብ ዝሓለፈ ወርሒ ጥቅምቲ ምስ ፕሬዚደንት ዶናልድ ትራምፕ ኣብ ዘካየዶ ናይ ቴሌፎን ርክብ፣ ኣሜሪካ ኣብ ልዕሊ እታው ፍርያት ሃገሩ ዝወሰነቶ ተወሳኺ ቀረጽን እገዳን ክተልዕሎ ከም ዝሓተተ ዝዝከር እዩ። ፕሬዚደንት ዶናልድ ትራምፕ ኣሜሪካ ኣብ ባሕሪ ካሪብያን ኣንጻር ዘይሕጋዊ ዕጹው ስጋር ዕጸ ፋርስ ተካይድ ዘላ ወታደራዊ ስርሒት ከም እተስፍሖ ገሊጹ። ፕሬዚደንት ትራምፕ ትማሊ 2 ታሕሳስ ድሕሪ ኣኼባ ካቢነ ሚኒስትራት ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ኣብ ቀረባ እዋን ኣብ ልዕሊ ዘይሕጋዊ ምስግጋር ዕጸ ፋርስ ናይ መሬት ስርሒት ክትጅምር ምዃና ኣፍሊጡ። እቲ ስርሒት ኣብ መላእ ክፋል ላቲን ኣሜሪካ ኣብ ዘይሕጋዊ ንግዲ ዕጸ ፋርስ ንዝነጥፍ ዝኾነ ሰብ ዕላማ ዝገብር ከም ዝኾነ ፕሬዚደንት ትራምፕ ኣነጺሩ። ሰራዊት ኣሜሪካ ካብ ወርሒ መስከረም ጀሚሩ ኣብ ምስግጋር ዕጸ ፋርስ ከም ዝነጥፋ ኣብ ልዕሊ ዝገለጸን ጀላቡን መራኽብን ብዘካየዶ ዘሎ ስርሒታት ዛጊት 80 ሰባት ከም እተቐትሉ ጸብጻባት የረድኡ። ኣሜሪካ ኣብ ዝሓለፈ ወርሒ ነሓሰ ንፕሬዚደንት ኒኮላስ ማዱሮ ብንጥፈታት ምስግጋር ዕጸ ፋርስ ብምኽሳስ ኣብ ትሕቲ ቀይዲ ንምውዓሉ ዝድግፍ ሓበሬታ ንዝቐረበ ናይ 50 ሚልዮን ዶላር ዓስቢ ከም እትህብ ምግላጻ ዝዝከር እዩ። እንተኾነ ግን ብፕሬዚደንት ኒኮላስ ማዱሮ ዝምራሕ መንግስቲ ቬኔዙዌላ ነቲ ዝቐርብ ዘሎ ምስ ዕጸ ፋርስ ዝተሓሓዘ ተደጋጋሚ ክስታት ብምንጻግ፣ ኣሜሪካ ነዳድን ካልእ ተፈጥሮኣዊ ሃብቲ ሃገሩን ንምቁጽጻርን ስርዓት ንምልዋጥን ትሰርሕ ከም ዘላ እዩ ዝወቅስ። መንግስቲ ማሌዥያ መስርሕ ምድላይ ስብርባር ናይታ ቅድሚ 10 ዓመታት ኣብ ደቡባዊ ህንዳዊ ውቅያኖስ ዝተሰወረት MH370 ዝዓይነታ ናይ መጓዓዝያ ነፋሪት ዳግማይ ከም ዝጅምር ኣፍሊጡ። ሚኒስትሪ መጓዓዝያ ማሌዥያ ኣብ ዘውጽኦ መግለጺ፣ እቲ ናይ ምድላይ ስርሒት ካብ መወዳእታ ናይዚ ወርሒ እዚ ከም ዝጅምርን ን55 መዓልታት ከም ዝቕጽልን ሓቢሩ። እቲ ስጉምቲ መንግስቲ ማሌዥያ ንስድራ ግዳያት ንምቕባጽ ዘለዎ ተወፋይነት ዘጉልሕ ከም ዝኾነ እቲ ሚኒስትሪ ብተወሳኺ ሓቢሩ። መንግስቲ ማሌዥያ ኣብ ወርሒ መጋቢት 2025 ስብርባር ናይታ ነፋሪት ንምንዳይ ኣብ ቴክሳስ ምስ ዝመደበሩ ኩባንያ ኦሽን ኢንፊኒቲ ዝተባህለ ብሕታዊ ኩባንያ ኣሜሪካ ኣብ ስምምዕ ከም ዝበጽሐ ዝዝከር እዩ። መሰረት እቲ ስምምዕ መንግስቲ ማሌዥያ እቲ ስርሒት ምስ ዝዕወት ነቲ ኩባንያ 70 ሚልዮን ዶላር ክኸፍል፣ ምስ ዝፈሽል ግና ዝኸፍሎ ገንዘብ ከም ዘየለ እዩ ዝጥቀስ። እታ ልዕሊ 239 ሰባት ዘሳፈረት ነፋሪት ኣብ ወርሒ መጋቢት 2014 ካብ ከተማ ኩዋላላምፑር ድሕሪ ምብጋሳ ዛጊት ጠቁም ዘይተፈልጠ ካብ ራዳር ከም ዝተሰወረት እዩ ዝግለጽ። ቅድሚ ሕጂ ብምትሕብባር ማሌዥያ፣ ኣውስትራልያን ቻይናን ኣብ 120,000 ትርብዒት ኪሎ ሜተር ዝሽፍን ደቡባዊ ክፋል ህንዳዊ ውቅያኖስ ዝተኻየደ ናይ ምድላይ ስርሒታት ክዕወት ከም ዘይከኣለ ጸብጻባት ይሕብሩ። ኣባል ሃገራት ኤውሮጳዊ ሕብረትን ባይቶ ኤውሮጳን ካብ ሩስያ ክግበር ንዝጸንሐ እታው ባህርያዊ ጋዝ ክሳብ 2028 በብደረጅኡ ደው ንምባል ኣብ ስምምዕ በጺሖም። እቲ ስምምዕ ዝተበጽሐ ኣባል ሃገራት ኤውሮጳዊ ሕብረት ሎሚ 3 ታሕሳስ ኣብ ከተማ ብራስለስ ቤልጁም ኣብ ዘካየድኦ ኣኼባ እዩ። እቲ መደብ ካብ መወዳእታ 2025 ምስ ኣቕረብቲ ጋዝ ሩስያ ዝግበር ሓድሽ ውዕላት ደው ክብል፣ ናብ ኣባል ሃገራት ኤውሮጳዊ ሕብረት ዝለኣኽ ባህርያዊ ጋዝ ሩስያ ድማ ክሳብ መወዳእታ 2027 ክቋረጽ ዝእዝዝ እዩ። ይኹን እምበር፣ እቲ እማመ ተግባራዊ ንክኸውን ብባይቶ ኤውሮጳዊ ሕብረት ክጸድቕ የድሊ። ኣብ 2025 ሩስያ ኣስታት 13 ሚእታዊት ካብ ቀረብ ጋዝ ኤውሮጳዊ ሕብረት ከም ዝሸፈነት ዝሕብሩ ጸብጻባት፣ ቅድሚኡ ካብ ዝነበረ ዓመታት ብ45 ሚእታዊት ከም ዝነከየ ይጠቕሱ። ሃገራት ኤውሮጳ ምስ ምውላዕ ኲናት ዩክሬን ካብ ሩስያ ክሽምትኦ ዝጸንሓ ባህርያዊ ጋዝን ነዳድን ድሕሪ ምጉዳሉ፣ ኣብተን ሃገራት ቅልውላው ከም እተኸስተ ዝፍለጥ እዩ። ሩስያን ኣሜሪካን ትማሊ 2 ታሕሳስ ኣብ ጉዳይ ኲናት ዩክሬን ዘካየድዎ ዝርርብ ከምቲ ትጽቢት ዝተገብረሉ ውጽኢታዊ ከም ዘይነበረ ተገሊጹ። ፕሬዚደንት ቭላድሚር ፑቲንን ፍሉይ ልኡኽ ፕሬዚደንት ዶናልድ ትራምፕ ስቲቭ ዊትኮፍን ኣብ ከተማ ሞስኮ ኣብ ዘካየድዎ ዘተ ኣብ ዝቐረበ ነጥብታት ክረዳድኡ ከም ዘይከኣሉ እዩ ተጋዊሑ። ፕሬዚደንት ዶናልድ ትራምፕ 28 ነጥብታት ዝሓዘ እማመ ሰላም ዩክሬን ምቕራቡ ዝፍለጥ ኮይኑ፣ ሃገራት ኤውሮጳ ድሒረን ካብቲ ነጥብታት ምቅይያር ከም ዝገበራ እዩ ፕሬዚደንት ፑቲን ወቒሱ። ሓያሎ ካብቲ ሃገራት ኤውሮጳ ምቅይያር ዝገበራሉ ነጥብታት ምስ ረብሓታት ሃገሩ ከም ዘይቃረው ዝጠቐሰ ፕሬዚደንት ፑቲን፣ እተን ሃገራት ኲናት ዩክሬን ብሰላም ክዓርፍ ድሌት ከም ዘይብለን ሓቢሩ። ፕሬዚደንት ትራምፕ ዘቕረቦ ነጥብታት ኣብ ምዕራፍቲ ኣስታት 4 ዓመታት ኣቑጺሩ ዘሎ ኲናት ተራ ክህልዎ ከም ዝኽእል እያ ሩስያ ክትእምት ጸኒሓ። ኲናት ዩክሬን ብሰላም ንምዕራፍ ዝግበር ጻዕሪ ዝተሓላለኸን ነዊሕ ግዜ ዝወስድን ምዃኑ እዮም ተንተንቲ ፖለቲካ ዝጠቕሱ። ውድብ ሕቡራት ሃገራት ብሰንኪ ሕጽረት ገንዘብ ናይ 2026 ባጀቱ ብ15 ሚእታዊት ከጉድሎ ምዃኑ ሓቢሩ። ኣባል ሃገራት ዝገብርኦ ምወላ ከም ዝጎደለ ዝጠቐሰ ዋና ጸሓፊ ውድብ ኣንቶኒዮ ጉተሬስ፣ ናይ ዝመጽእ ዓመት ባጀት ብኣስታት 580 ሚልዮን ዶላር ከም ዝንኪ ኣነጺሩ ኣሎ። በዚ መሰረት ናይ 2026 ባጀት ውድብ ሕቡራት ሃገራት ኣስታት 3.24 ቢልዮን ዶላር ምዃኑ ተፈሊጡ። እዚ ከምዚ ኢሉ እንከሎ፣ ብሰንኪ እቲ ሕጽረት ባጀት፣ እቲ ውድብ ንቁጽሪ ሰራሕተኛታቱ ኣብ ዝመጽእ ዓመት ብ18 ሚእታዊት ከጉድሎ ምዃኑ ሓቢሩ። ነቲ ውድብ ዝዓበየ ምወላ ክትገብር ዝጸንሐት ኣሜሪካ፣ ነቲ ደገፍ ክተጉድሎ ምዃና ፕሬዚደንት ዶናልድ ትራምፕ ኣቐዲሙ ምሕባሩ ኣይርሳዕን። ታሕተዋይ ባይቶ ሩስያ ማለት ዱማ፣ ሃገሩ ምስ ህንዲ ዝበጽሓቶ ወተሃደራዊ ናይ ምትሕግጋዝ ውዕል ኣጽዲቕዎ። እቲ ስምምዕ ክልቲኤን ሃገራት ሓበራዊ ልምምድ ከስፍሓን ወተሃደራዊ ቴክኖሎጂ ክለዋወጣን ዘኽእል እዩ። ብዘይካዚ እቲ ወተሃደራዊ ውዕል ሩስያ ናብ ህንድን ሰራዊት ወተሃደራዊ ንዋትን ክትልእኽ፣ ህንዲ እውን ኣብ ሩስያ ተመሳሳሊ ንጥፈት ክተካይድ ዘፍቅድ ምዃኑ ተገሊጹ ኣሎ። ህንዲ ካብ ሩስያ S-400 ዝተሰምየ ልዕሊ 300 ስርዓተ መከላኸሊ ሚሳይል ክትሽምት መደብ ከም ዘለዋ ኣብ ዝሓለፈ ቀረባ እዋን ምሕባራ ዝዝከር እዩ። ካብ ሩስያ ዝዓበየ መጠን ሸመተ ወተሃደራዊ ኣቑሑ እትገብር ህንዲ፣ ኣቐዲማ ሓሙሽተ ካብቲ ዝተራቐቐ ኣጽዋር ምሽማታ ይግለጽ። ፕሬዚደንት ሩስያ ቭላድሚር ፑቲን ብ4ን 5ን ታሕሳስ ኣብ ህንዲ ክገብሮ መዲቡ ኣብ ዘሎ ዑደት ኣገደስቲ ስምምዓት ክኸትም ትጽቢት ይግበር። ክቡራትን ክቡራንን፣ ቅድሚ ምዝዛምና ኣርእስታቱ ክደግመልኩም። 3 ታሕሳስ ኣህጉራዊ መዓልቲ ምስ ስንክልና ዝነብሩ ብደረጃ ሃገር በብ30 ግዜኣ ተዘኪራ። ዝኽሪ ኣረሜናዊ ግፍዕታት ስርዓታት ኢትዮጵያ ኣብ ልዕሊ ዓድታት ዞባ ዓንሰባ ኣብ ከተማ ከረን ተኻይዱ። ኣብ ሳዋ በብደረጅኡ ዝተወደበ ስልጠናታት ማሕበራዊ ስነ ፍልጠት ተወዲቡ። መራሕቲ ኣሜሪካን ብራዚልን ዝምድና ሃገራቶም እናተመሓየሸ ይመጽእ ከም ዘሎ ገሊጾም። ኣሜሪካ ኣብ ባሕሪ ካሪብያን ኣንጻር ዘይሕጋዊ ስጋር ዕጸ ፋርስ እተካይዶ ዘላ ወተሃደራዊ ስርሒት ከም እተስፍሖ ገሊጻ። ማሌዥያ መስርሕ ናይ ምድላይ ምስብባር ናይታ ቅድሚ 10 ዓመታት ዝተሰወረት ነፋሪት ዳግማይ ከም ዝጅምር ኣፍሊጣ። ንምክትታል ምስክን ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።